እቲ ምልክታት ናይ መወዳእታ ዘመን ዝብል ሓሳባት ርኢና ነርና፣ ጥቕልል ብዝበለ መልክዑ ማለት እዩ። እሱ ኸዓ ኣብ እስራኤል ዝረአ ምልክታት፣ ንምስልኡ ካብ ኦም በለስ ተመልከቱ ስለ ዝበለና ጎይታና የሱስ ክርስቶስ ናብኡ ክንምልከት ስለ ዝሓበረና ብቕርበት ክንከታተሎ፣ ቀጻሊ ዘሎ ኣብ እስራኤል ዘሎ ምዕባለታት ክንከታተል ከም ዘሎና ርኢና ነርና ማለት እዩ። ኣምላኽ ይመስገን። ዝኸውን ሕጂ ተመሊሰ ክዛረበሉን እየ ማለት እዩ። እንደገና ካብኡ ቀጺልና እውን ምልክታት ኣብ ቤት እግዚኣብሔር ዝኸውን ወይ ከላ ቤት ኣምላኽ ኣብቶም ኣመንቲ ኣብቶም ናይ ክርስቶስ የሱስ እውን እንታይ ዓይነት ተርእዮታት እንታይ ዓይነት ልምምድታት ከም ዝመጽእ ርኢና ነርና ማለት እዩ። ዳሕራይ ዘመን ገሊኦም እምነቶም ክሒዶም ንምህሮ ኣጋንንትን መናፍስቲ ስሕተትን ከም ዝስዕቡ፣ ተርእዮታት ናይ ጸልማት ኣሰራርሓ ከም ዝረአ፣ ሓሰውቲ ነቢያት ከም ዝለዓሉ፣ ብዙሕ ነገራት ከም ዝኸውን እንዳረኣና ነርና ማለት ሞራላዊ ዝኾነ ውድቀት ከም ዝህሉ፣ ትምህርታዊ ዝኾነ ፍልሰታት ከም ዝህሉ፣ ነዚ ኩሉ ሕልፍ ሕልፍ ኢልና ርኢናዮ ነርና ማለት እግዚኣብሔር ይመስገን። እቲ ካልእ ዝረኣናዮ እንታይ እዩ? ፍጻመታት ኣብ ዓለም ዝኸውን ጀነራል ሓፈሻዊ ዝኾኑ ፍጻመታት ንሳቶም እውን እንታይ ይመስሉ እውን ርኢና ነርና ማለት እዩ። ኣብቲ መወዳእታ ሽዑ ኣብ ሰይጣን፣ ናይ ሰይጣን ምግላጽ ወይ ከላ ናይ ሰይጣን ዝገብሮ ምንቅስቃሳት ኣብዚ ናይ መወዳእታ ዘመን ከኣ ግሁድ እንዳኾነ ግሉጽ እንዳኾነ ከም ዝኸይድ ከኣ ርኢና ነርና ማለት እዩ። ብዓብዩ ኣብዚ ግዜ እዚ ብስቱር ወይ ከላይ ብሕቡእ ብኽውል መንገዲ ዘይኮነ ሰይጣን ልክዕ ከምዚ ንሕና ቤተ ክርስቲያን ከፊትና ንጎይታ እነምልኾ ንጎይታ እነዕብዮ ማለት እዩ። እቶም ናቱ ሰዓብቲ ከዓኒ ኣዳራሻትን ወግዓዊ ዝኾነ ናይ ኣምልኾ ቦታታትን እናኸፈቱ ብወግዒ ብግልጺ ዘምልኹሉ ዘለዉ ግዜ በጺሕና ኣለና ማለት እዩ። ሳብትል ብዝኾነ መንገዲ ጥራይ ዘይኮነስ ግሁድ ብዝኾነ መንገዲ ይገብሮ ኣሎ ማለት እዩ። እና ኣብኡ እንታይ ዝብል ሓሳብ ነርና? ምፍራስ ሕጊ፣ ምስጢር ምፍራስ ሕጊ፣ ምፍራስ ሕጊ ዘበለ ኩሉ ኣብቲ ናይ መወዳእታ ብምኽንያት እቲ ናይ ጸልማት ኣሰራርሓ እንዳተገልጸ ስለ ዝኸይድ፣ ስፒሪት ኦፍ ኣንቲክራይስት ዝተገልጾ መጠን ብኡ መጠን ከኣ እቲ ምፍራስ ሕጊ ከም ዝረአ፣ ኣብ ኩሉ ሎውለስ ንሕጊ ምግዛእ፣ ንሕጊ ንስርዓት ምግዛእ፣ ተገዚእኻ ተማእዚዝካ ምኻድ ዝበሃል ነገር በቃ ከምዚ ጋሻ ኣምር እንዳኾነ፣ ዋላ ኣብ ቤት እግዚኣብሔር ከይተረፈ እውን ከምኡ እንዳኾነ ዝኸደሉ ዘሎ ግዜ እዩ። እዚ ግን ስፒሪት ኦፍ ኣንቲክራይስት ምዃኑ፣ ናይቲ ደይ ምእዛዝ መንፈስ ምዃኑ ፈሊጥና ክንቃወሞ፣ ንዕኡ ኸዓ ምንም ባይታን ዕድልን ክንህብ ከም ዘይብልና መጽሓፍ ቅዱስ ይነግረና ማለት እግዚኣብሔር ይመስገን። ስለዚ እቲ ሓፈሻዊ ኦኬ፣ ሶ ተወሰኽቲ ፍጻመታት ክልተ ነጥቢ፣ ኣው ግዜ ከይድኒ ኣይኮን። እንታይ ከ ኢልና ቃል እግዚኣብሔር ብፍላይ ኣብ ዳንኤል 12:14 ኣብቲ ናይ መወዳእታ ዘመን እንታይ ከም ዝኸውን ፍልጠት ከም ዝበዝሕ ኣብኡ ይነግረና ማለት እዩ። ዳንኤል ከድና ክንሪኦ እቲ ቃል ንኽእል ኢና። ዳንኤል ምዕራፍ 12። ሶሪ፣ እታ ጥቕሲ ተጋግየ ኣለኹ። 12። ረኺብካ ኣለኻ እታ ጥቕሲ? 12:4 ድያ? ኦኬ፣ ኣብ ጽሓፍ ኣይትጽሓፍ። ኦኬ፣ እወ፣ 12:4 ኣላ። 4 ኣርምዋ እታ ጥቕሲ። ንስኻ ግና ኣታ ዳንኤል ክሳዕ ዘመን መወዳእታ ነዘን ቃላት እዚአን ዕጸወን፣ ነዛ መጽሓፍ እዚኣ ኸኣ ሕተማ። ብዙሓት ክመራምርዋ እዮም። እንደገና ኸኣ እንታይ ክኸውን እዩ? ምስትውዓል ድማ እናወሰኸ ክኸይድ እዩ ይብለና። ስለዚ ኣብቲ ናይ መወዳእታ ዘመን ሕጂ ንምንታይ እዩ እቲ ዕፀዎ ዝብል ዘሎ? ትንቢታት፣ ብዙሕ ትንቢታት ይወሃብ ነይሩ ኣብቲ ግዜ እቲ ዳንኤል ዝህቦ ዝነበረ። ገና ግዜኡ ዘይመፀ፣ ኣንፎልድ ዘይኮነ ነገራት ስለ ዝነበረ፣ በቲ ግዜ እቲ ዋላ ከንብብዎ፣ ክርድእዎ፣ ከስተውዕሉ ዋላ ተፈተኑ እንታይ ይከውን እዩ ማለት እዩ? ምክንያቱ ብዙሕ ንዕኡ ዝምልከት ፍጻሜታት ገና ስለ ዘይተኸፍተ ዝነበረ፣ ስለ ዘይከውን ሕቱም እዩ ኢልዎ፣ ሕተሞ ኢልዎ። ኣብቲ ናይ መወዳእታ ዘመን ግን ሽዑ ፍልጠት ክበዝሕ እዩ፣ ብዙሓት ከዓ ክመራምርዎ እዮም እንዳበለ ይዛረብ ማለት እዩ። ፍልጠት ጥራይ ክበጽሕ ዘይኮነ ኡ ዝብለና ግን ብዙሓት ሰባት ሲ ክመራምርዎ እዩ ዝብል ዘሎ፣ ናብትን ናብትን ክብሉ እዮም። ብዙሕ ምንቅስቃስ ከም ዝህሉ፣ ብዙሕ፣ ከምዚ ሕጂ ኮይንዎ ዘሎ ዓለም፣ ብዘይ ዝኾነ ይኹን ቦታ ምንቅስቃስ እውን ኣብ ዘለኻዮ ቦታ ክትበጽሕ ትኽእል ኢኻ። ሳላ ሳተላይት፣ ሳላ ቴክኖሎጂ፣ ሳላ ብዙሕ ምዕባለታት ማለት እዩ። ሳላ እቲ ጉግል ሜሽን ገለ ብዙሕ ነገር ተጠቒምካ ኩሉ ፍልጠታት ክትረኽበሉ ትኽእል እዋን በጺሕና ኣለና። ስለዚ ኣብቲ ናይ መወዳእታ ዘመን ሰባት ናብትን ናብትን ዝንቀሳቐስሉ፣ ኩላ ዓለም ትራኸበሉ ከም ዝኸውን እሞ ፍልጠት እውን ከም ዝበዝሕ፣ ድሕሪኡ ኸዓ እቲ ዝተሓትመ ጽሑፋት እውን ከይተረፈ እናተቐልዐ እናተኸፍተን ሰባት እንታይ ክገብሮ ከም ዝኽእሉ ክርድእዎን ከስተውዕልዎን ከም ዝጅምሩ ኣብኡ ይነግረና ማለት እዩ። ኣብ ሉቃስ እውን ተመሳሳሊ፣ ከምቲ ብዘመን ኖህ ዝኾነ ሰላምን ደሓን እዩ እንዳተባሃለ ከሎ ድንገት ናይ ጎይታና የሱስ ክርስቶስ ምግላጽ ከም ዝመጽእ ኣብኡ እውን ይነግረና ማለት እዩ። ኣብዚ ኸዓ መዓልታት ኖህ እንታይ ይመስል ነይሩ? ኬድና እንድሕር ዳኣ ርኢናዮ፣ ናይ ርኽሰት እዋን፣ ናይ ዕብዳን እዋን፣ ናይ ብዙሕ ካብ ኣምላኽ ዝዓለውሉ፣ ንኣምላኽ ዘይደሊ ልቢ ዝነበሮም ግዜ እዩ ነይሩ ማለት እዩ። ዳትስ ዋይ ኸዓ እግዚኣብሄር ንምድሪ እንታይ ዝገበራ? ክጽመማ ዘይከኣለ ከጥፍኣ ዝወሰነ ማለት። ስለዚ ልክዕ ከምኡ ኸዓ ኣብ ዘመን እዚ ኸዓኒ ከምኡ ዓይነት ተርእዮታት ከም ዝህሉ፣ ርኽሰት እንዳበዝሐ ከም ዝኸይድ፣ ሰባት ናብ ኣምላኽ ዘለዎም ድፍረት ከም ዝበዝሕ፣ እቲ ዝገርም ከዓኒ ብፍላይ ኣብቲ ቀዳማይ ተሰሎንቄ ምዕራፍ 5 ቁጽሪ 3 ከባቢ እንድሕር ደኣ ከይድና ርኢናዮ፣ ሰላምን ደሓንን እዩ ክብሉ ከለዉ ሲ ንጥንስቲ ቅልውላው ከም ዝሕዛ ድንገት ጥፍኣት ይመጾም ኣይከምልጡን ከኣ እዮም ይብለና። ስለዚ ዘየምልጡሉ ጥፍኣት ግን ድንገት ከም ዝመጽእ እቲ ጽሑፋት ይነግረና ማለት። ስለዚ ከም መዓልታት ኖህ እንድሕር ደኣ እቲ ናይ ዓለም ርኽሰት እንዳዓፈረን እንዳወሰኸን ይኸይድ ኣሎ ኮይኑ እንታይ እዩ ዘርእየና ማለት እዩ? እቲ መወዳእታ ኣብ ኣፍ ደገ ከም ዘሎ እዩ ዘርእየና። ስለዚ እዚ ምልክታት ምስ ረኣና፣ ሶ ረብሓታት ምልክታት ስኽሪ ጸኒሕና፣ እንታይ እዩ ዝጠቕመና? እንታይ እዩ ኸ ዝሕግዘና? ባይ ዘ ወይ እዞም ምልክታት እዚኣቶም ኩሎም ነየን እዮም ዘመልክቱ መሲልኩም? ነቲ፣ ኦፍ ኮርስ ናይ ጎይታና የሱስ ክርስቶስ ምጽኣት፣ ቀዳማይ ምጽኣት መጺኡ ኣሎ ማለት፣ ናብዚ ምድሪ ፊዚካሊ ዝመጸሉ ማለት፣ ካብ ድንግል ማርያም ተወሊዱ ዝመጸሉ። እቲ ካልኣይ ምጽኣት ንብሎ ከዓኒ ክልተ ፌዝ ኣለዎ ማለት፣ ናይቲ ካልኣይ ምጽኣት ክልተ ደረጃታት ኣለዎ። እቲ ቀዳማይ ዝመጸሉ ወይ ከኣ እቲ ቀዳማይ ዝግለጸሉ ስውር ብስውር ናብታ ማሕበሩ፣ ናብታ ኣካል ዝኾነት ማሕበር ጎይታ ጥራይ እንታይ ዝገብረሉ ማለት እዩ? ዝግለጸሉ ክኸውን ከሎ፣ እቲ ካልኣይ ግን ካብ ምብራቕ ክሳብ ጸሓይ፣ ካብ ምብራቕ ክሳብ ምዕራብ ዓለም ኩሉ እናረኣየቶ ማለት እዩ፣ ብቕሉዕ ዝመጸሉ ምጽኣት እዩ ማለት፣ እግዚኣብሔር ይመስገን። ስለዚ እቲ ካልኣይ ምጽኣት ክንብል ከለና ነዚ ክልቲኡ ዘጠቓልል ማለት እዩ። ሶ እቲ ምልክታት ክንሪኦ ከለና ኩሉ ብዛዕባ እንታይ እዩ ዝዛረብ እንድሕር ደኣ ኢልና፣ ብዛዕባ እቲ ጎይታና የሱስ ክርስቶስ ብግህዶ ካልኣይ ንዓለም ብምሉእ ዝግለጸሉ እዩ ዝነግረና ማለት እዩ። ግን ሓደ ነገር ንፈልጥ፣ ቅድሚኡ ከዓኒ እንታይ ከም ዝኸብር፣ ጎይታ ንማሕበሩ ከም ዝእክብ፣ ንጎይታ ንማሕበሩ ንክወስድ ከዓኒ እንታይ ከም ዝገብር፣ ብስውር ከም ዝመጽእ፣ ሰራቒ ከም ዝመጽእ ማለት፣ ሰራቒ ንኸብርስ፣ ሰራቒ ንኸዕንወካ፣ እንታይ ክገብረካ እዩ ዝመጽእ ማለት እዩ? ክዘምተካ እዩ ዝመጽእ። ናይ ጎይታና የሱስ ክርስቶስ ምምጻእ ግን ንዓለም ከም ሰራቒ ነቲ ክቡር ዝኾነ፣ ዘይፈለጠቶ ኣብ ማእኸላ ዝጸንሐ ናይ እግዚኣብሔር ህልውና፣ ነቲ ናይ ቤተ ክርስቲያን ህልውና እንታይ ክገብሮ እዩ ማለት እዩ? ክወስዶ እዩ። ሽዑ እዩ ምፍራስ ሕጊ ኣጸቢቑ ዝግለጽ ዝብለና። ምኽንያቱ ምስጢር ምፍራስ ሕጊ ሲ ስጋብ ሕጂ ትፈልጥዎ ኣለኹም። እቲ ዝኽልክሎ ዘሎ ኸዓ ፈሊጥኩሞ ኣለኹም። እቲ ዝኽልክሎ ዘሎ ኣብ ማእኸል ምስ ተጸርገ ግና እቲ ወዲ ጥፍኣት፣ እቲ መፍረስ ሕጊ እንታይ ክገብር እዩ? ብምልኣት ክገሃድ እዩ ይብለና። ስለዚ ንዓለም ብዙሕ ዕንወት ክኸውን እዩ ሽዑ ኣብ ማእኸላ ዘሎ ትሬዠር ምስ ተወስደ፣ ቤተ ክርስቲያን ምስ ተወስደት ማለት። ስለዚ ከም ሰራቒ ኮይኑ ክመጽእ ከሎ ንዓና ግን ከም ሰራቒ ኣይኮነን፣ ዋናና እዩ፣ ናትና እዩ፣ ክብሪ ንኣምላኽ ይኹን፣ ናብቶም ናቱ ኸዓ ዝብለና። ስለዚ መጺኡ ክወስደና ከም ዝኾነ ቃል እግዚኣብሔር ይነግረና። ስለዚ ረብሓታቱ እንታይ እዩ? ንምንታይ ኢና ንርኢ ዘለና እንድሕር ደኣ ኢልና፣ ሓደ ሰባት ንእግዚኣብሔር ክፈልጥዎን ክንስሑን መታን ክኽእሉ። ሰባት እንታይ ክገብሩ ክኽእሉ? ክንስሑ፣ እቲ ምልክታት፣ እቲ ዘሎ፣ ኣብ ዓለም ዘሎ ዝኸውን ዘሎ፣ እቲ ዲስፕለይ ዝኸውን ዘሎ ናይ እግዚኣብሔር ኣሰራርሓ ዝተገብርሎም ክፈልጡ እሞ ናብ ነስሓ መታን ክምለሱ ክኽእሉ እዩ እቲ ዕላማ ማለት እዩ። እግዚኣብሔር ይመስገን። ኣብ ሕዝቅኤል 37፣ መንፈሰይ ክሕድረልኩም እየ፣ ህያዋን ከኣ ክትኮኑ ኢኹም፣ ናብ ሃገርኩም ድማ ከንብረኩም እየ እሞ፣ ኣነ እግዚኣብሔር ከም እተዛረብኩን ከም ዝገበርክዎን ክትፈልጡ ኢኹም ይብል እግዚኣብሔር ይብለና። ክብሪ ንኣምላኽ ይኹን። ስለዚ እግዚኣብሔር ካብ መቓብራቶም ከም ዘውፅኦም፣ ካብ ዕንወታቶም፣ ካብ ኩሉ እንታይ ከም ዝገብር፣ እንደገና ከም ዝኣኻኽቦም ንእስራኤል ከም ምልክት ምስ ሃቦም፣ ንምንታይ ዕላማ እዩ እዚ ምልክት ዝወሃብ ዘሎ ክብለና ከሎ፣ እቲ ቃል እንታይ ይብለና ኣሎ ማለት፣ እግዚኣብሔር ይመስገን፣ ኣነ እግዚኣብሔር ከም እተዛረብኩን ከም ዝገበርክዎን መታን ክትፈልጡ። ስለዚ እቲ ምልክታት ክግበር ከሎ፣ ክፍጸም ከሎ፣ ክኸውን ከሎ ሲ፣ ለካ እግዚኣብሔር ኣብ ስራሕ እዩ ዘሎ፣ ለካ እግዚኣብሔር ኣብ ዕዮ እዩ ዘሎ ዝብል መንፈስ ሰባት ንኣምላኽ ንኽፈልጡ መታን እንታይ ክገብሩ፣ መታን ክለዓዓሉ፣ መታን ገጾም ናብ ኣምላኽ ክመልሱ እዩ ማለት እዩ። ኦኬ፣ ኣብቶም ኣመንቲ ኸ? ኣብቶም ኣመንቲ ኸኣ ኦረዲ ንጎይታ ፈሊጦሞ እዮም። ብዛዕባ ምስ ጎይታ ምልላይ፣ ምስ ጎይታ ምፍላጥ ዘድልዮም ኣይኮነን። ግን ኩሉ ግዜ ሰብ እንድሕር ደኣኒ፣ ምናልባት፣ ንምንታይ ጎይታ ድንገት ገይርዎ እቲ ናቱ ምጽኣት ኢለ ክሓስብ ከለኹሲ፣ ምናልባት ድሕሪ ሰሙን እዛ ከምዛ ሰንበት እዚኣ ክመጽእ እዩ ክርስቶስ ተዝበሃል ነይሩ፣ ሰብ እንታይ እዩ ዝገብር? ስጋብ እታ ላስት ሚኒት ዘላ ከም ድሌቱ እዩ ዝኸውን ማለት እዩ። ከም ድሌቱ ይዛነ፣ ከም ድሌቱ ይዘናጋዕ፣ ድሌቱ ይገብር። ልክዕ እታ ናይ ምምፅኡ ሰዓት ክትከውን ከላ ግን እንታይ ይገብር? ክዳኑ ከጻዕዱ፣ ክዳሎ፣ ከብል ይፍትን ማለት እዩ። እታ ላስት ሁመት ክትከውን ከላ፣ ናይ ላስት ኣዋር ሰባት ኢና ብዙሕ ግዜ ኣብ 0 ሰዓት ኢና ተብተብ ንብል። ግና ኸ ኣምላኽ ከምኡ ይገበሩን። ኩሉ ግዜ እንታይ ኮይንና ክንጸንሕ መታን? ሬዲ ኮይንና መታን ክንጸንሕ፣ ተዳሊና መታን ክንጸንሕ፣ ምልክታቱ ጥራይ ይነግረና ኣሎ። መዓስ ከም ዝመጽእ ኣይፈልጥን እዩ ማለት እዩ። ኣይንፈልጥን ኢና። እታ መዓልቲ፣ እታ ሰዓት፣ እታ እዋን ፈሊና ክንፈልጣ ኣይንኽእልና። ስለዚ ኣመንቲ ካልኣይ ምጽኣት ጎይታ ከም ዝቐረበ ምእንቲ ክፈልጡን እንታይ ክገብሩን ክዳለውን። ኣብቲ ማቴዎስ 24 ከምኡ ኢልና ኣሎ፣ ኣብ ኣፍ ደገ ከም ዝቐረበ ፍለጡ ኢልና ኣሎ። ማቴዎስ 24። ምስሉ ካብ ኦም በለስ ተምሃሩ፣ ጨነፍራ ምስ ለምለመ፣ ቆጽላ እውን ምስ ጠጥዐ፣ ክረምቲ ከም ዝቐረበ ፈልጡ ኢኹም። ከምኡ ድማ ንስኻትኩም እዚ ኩሉ ምስ ርኤኹም፣ ኣብ ኣፍ ቤት ምቕራቡ ፍለጡ። ስለዚ ክርስቶስ የሱስ ክመጽእ ምዃኑ እንታይ ይገብረና ኣሎ? እዚ ምልክት እዚ የርእየና ኣሎ ማለት እዩ። ኣምላኽ ይመስገን። ሶ ቅድሚ እቲ እዚ ንሪኦ ዘለና ኩሉ ምልክታት እንድሕር ደኣ ናይቲ ድሕሪ ጎይታና የሱስ ክርስቶስ ምምጽኡ ድሕሪኡ 7 ዓመት ዝፍጸም፣ ድሕሪኡ እንዳተፈጸመ ዝኸይድ ነገራት እንድሕር ደኣ ኮይኑ፣ ኣቐዲሙ ናይ ጎይታና የሱስ ክርስቶስ ብስውር ምግሃድ ናባና ክኸውን እዩ ማለት እዩ። ንዑ ኸኣ ተዳለና ክንከውን ይግባኣና። ተዳለና ንምጽኣቱ ጥራይ ደይኮንና ኸኣ ኣብዚ ምድሪ እዚ ክንጽበ ከለናስ ፓሲቭሊ ክንጽበ ደይኮንና እንታይ ክንከውን ከኣ መታን ኣብ ዕዮ ተጸሚድና ክንጸንሕ እዩ እቲ ዕላማ ማለት እዩ። ኣብቲ ማቴዎስ ዘሴም ኣብቲ ዘዕንበብናዮ ማለት እዩ፣ 45፣ እቲ ጎይትኡ ምግቦም በብግዜኦም ክህቦ ኢሉ ኣብ ስድራ ቤት ዝሸሞ እሙን ኣስተውዓሊ ባርያ መን ኮን እዩ እንዳበለ፣ እንድሕር እቲ ጎይታ፣ ሶሪ፣ እቲ ጎይታ ይድንጉ እዩ ኸውን ኢሉ እንድሕር ሓሲቡስ ነቶም ባሮት ምውቅዖም፣ ምጉሳጦም ይጅምር ኢሉ፣ ሚስትሪት ክገብሮም ይጅምር ኢሉ። ስለዚ እንድሕር ደኣ እቲ ትኽክል፣ እቲ እዋን እንድሕር ደኣ ኣለሊናዮ፣ ጎይታ መጽእ ኣሎ እንድሕር ደኣ ኢልና ርእስና እንታይ ክንገብር፣ ንዕዮ ጎይታ ከነዳሉ፣ ከነዳሉ ጥራይ ደይኮና፣ ከምቲ ሕጉ፣ ከምቲ ስርዓቱ፣ ከም ብፍርሃት ኣምላኽ ተደሪኽና ንኣምላኽ ከነገልግሎ እንታይ ክንገብር ንኽእል ኢና ማለት እዩ? ክንዳሎ ንኽእል ኢና ማለት እዩ። ስለዚ፣ I think፣ ኦኬ። ጎይታ እቲ ባርያ እቲ ንሱ ብዘይተጸበያ መዓልቲ፣ ብዘይፈልጣ ግዜ እውን ክመጽእ እዩ እንዳበለ እቲ ዝረኽቦ መቕጻዕቲ ኣብ ክልተ ክጭንድሖ፣ ዕድላቱ ድማ ከምዚ ክኸውን እዩ እንዳበለ ይዛረብ ማለት እዩ። ስለዚ እንታይ እዩ ዝብለና ዘሎ? እቲ ጎይትኡ ከም ዝመጽእ ፈሊጡ ነቶም ባሮቱ በብግዚኡ መግቦም ዝህቦም ሰብኣይ ብፁዕ ይብለና ማለት እዩ። ጎይታ ከም ዝመጽእ ፈሊጡ በብግዚኡ እቲ ክገብሮ ዝግብኦ ነገራት ዝገብር ሰብ እንታይ እዩ? ብፁዕ ይብለና ኣሎ። ስለዚ ንዕዮ ጎይታ ተዳለና ክንከውን ከም ዘሎና ይነግረና ኣሎ። ኣብቲ ቀዳማይ ቆሮንጦስ ምዕራፍ 15 እውን፣ ኣብቲ ናይ መወዳእታ 57፣ 58 ከባቢ ክነግረና ከሎ፣ ናይ ጎይታና የሱስ ክርስቶስ ሞት ከም ዝሰዓር ክዛረበና ጸኒሑ፣ እምበኣርሲ ብዕዮ ጎይታ ጽኑዓት፣ ኩሉ ግዜ ዕዙዛት፣ ዘይትነቓነቑ ኩኑ ኢለና ኣሎ። ኣምላኽ ይመስገን። ምኽንያቱ ኣምላኽ ብክርስቶስ የሱስ ገይሩ ኩሉ ሳዕ ዓወት ዝህበና ኣምላኽ ከም ዝኾነ ምስ ተዛረበ እንታይ ኢሉ ማለት እዩ? ኩሉ ግዜ ብዕዮ ጎይታ ጽኑዓት ዘይትነቓነቑ ዕዙዛት ክትኮኑ ኢሉና ኣሎ። ስለዚ ናይ ጎይታና የሱስ ክርስቶስ መጺኡ እንድሕር ደኣ ኢልና መኽሊትና ከነሽርፍ፣ ኣብ ሰማይ ኣኽሊላትና ከነብዝሕ ማለት እዩ። ኣብ ሰማይ ሪዋርድ ዝኾንና፣ ዓስቢ ዝኾንና ነፍሳት ናብ ቤት እግዚኣብሔር ከነጓርት ኣብኡ ተጸመድና ሰባት ንኸውን ማለት እዩ። ኣሜን። ክብሪ ንኣምላኽ ይኹን። ብመጠን ሕጂ እንታይ እዩ? ምድሓን ወይ ከላይ ህይወት ውህበት ኣምላኽ እዩ። ጊፍቲ፣ ምንም ነገር ኣይትገብረሉን ኢኻ። ውህበት ኩሉ ግዜ ናይቲ ወሃቢ ልግስን ሃብትን ዘመልክት እምበር ናይቲ ተቐባሊ ኮንትሪቢሽን ወይ ከላይ ጻዕሪ ወይ ስራሕ ዘመልክት ምንም ነገር የብሉን ማለት እዩ። ሪዋርድ ግን ኣሎ፣ ዓስቢ ግን ኣሎ። ዓስቢ ግን እንታይ እዩ? ዓስቢ ግን ብመጠን እቲ ዝጎየኻዮ፣ ብመጠን እቲ ዝኸድካዮ፣ ብኡ መጠን እንታይ ዝወሃበካ ማለት እዩ? ተለኪዑ፣ ተመዚኑ፣ ተሰፊሩ፣ በቲ መለክዕ ሓሊፉ ማለት እዩ። እንታይ ይወሃበካ እዩ? ዓስቢ ይወሃበካ እዩ። ስለዚ ኣምላኽ ይመስገን፣ ኣብ ሰማይ መታን ዓስብና ክበዝሕ፣ ኣኽሊላትና መታን ከነብዝሕ እንታይ ክንገብር ይግባኣና እዩ ማለት እዩ። ነቲ ናይ ጎይታና የሱስ ክርስቶስ ምጽኣት ብዝግባእ ኣስተውዒልና ተዳለና ክንከውን ክንዓዪ ይግባኣና እዩ ማለት እዩ። ኣምላኽ ይመስገን። እንደገና ካብኡ ሓሊፉ እውን ዓስቢ ሰካላዊ እዩ። እቲ ቀንዲ ነገር ግን እንታይ እዩ? ህይወት ምርካብ እዩ። ምድሓን ምርካብ ማለት እዩ። ኣምላኽ ይመስገን። ስለዚ ኣመንቲ ንርእሶም ካብ ክፉእ ነገራትን ካብ ዕልወትን ክሕልውን ክጥንቀቑን፣ ካብቲ ኣብቲ ናይ መወዳእታ ዘመን ብዙሕ ናይ ሎውለስነስ፣ ሕጊ ኣልቦነት፣ ናይ ሰይጣን ምትእትታው ስለ ዘሎ፣ እዚ እውን ንቤት ኣምላኽ ክጸልዋ ኢለኩም ኣለኹ። ስለዚ ሰባት ካብዚ ሰይጣን ኢንፍሊክት ዝገብሮ ሊበራል ዝኾነ ነጻነታዊ ዝኾነ ኣተሓሳስባ ነጻ ወጺኦም ንስልጣናት ክግዝኡ፣ ኣብ መንግስቲ ዘሎ ስልጣናት ክግዝኡ፣ ኣብ ትካላት ዘሎ ስልጣናት ክግዝኡ፣ እንደገና ቃል እግዚኣብሔር ብዓብዩ ነቲ ናይ ቃል እግዚኣብሔር ስልጣን ክግዝኡ፣ ኣምላኽ ይመስገን፣ ብዓብዩ ኸዓ መራሕቶምን ኣገልገልቶምን ከዓ ክግዝኡ ክመሃሩ ከም ዘለዎም እንታይ ክገብሩ? ከስተውዕሉ፣ ክጥንቀቑ፣ እዚ ኸዓ ይግብኦም ማለት ንርእሶም፣ እቶም ኣመንቲ ንርእሶም ክሕልዉ፣ ንርእሶም ብጽድቅን ብቅድስናን ክሕልዉ። ኦኬ። ሶ እቲ ምልክታት ርኢና ኣለና። እንታይ ኢና ክንጽበ ኣብዚ ናይ መወዳእታ ዘመን? እንታይ እዩ ክኸውን? ምልክቱ ክንርኢ ጸኒሕና ኣለና። ኦኬ፣ እቲ ምልክታት ክቕጽል እዩ። ልክዕ ከምቲ ናይ ቅልውላው፣ እቲ ኢንተንሲቲ ናቱን እቲ ኢንተርቫል ናቱን እንዳወሰኸ ኸይድ ዝብል ሓሳብ ርኢና ነርና። ስለዚ ናይ መጀመርታ ቅልውላው ኢልና ኣሎ። ሕጂ ግን ናይ መጀመርታ ደይኮነስ ኣብቲ ናይ መወዳእታ ገጽና ንኸይድ ስለ ዘለና ምልክታት ምጽኣት ጎይታና የሱስ ክርስቶስ መመሊሹ እናደመቐን እናበዝሐን ክኸይድ ብግዲ ማለት እዩ። በብዝኸድናዮ የሱስ ይመጽእ ኣሎ ዝብል ደወላት እንታይ እንዳኾነ ክበዝሕ፣ እናበዝሐ ክኸይድ እዩ ማለት እዩ። ፌራ፣ ጥሜት፣ ውግእ፣ ኣብቲ ዓለም ዝረአ ነገራት ማለት እዩ። እዚ ዝበልናዮ ምልክታት ኩሉ ኣብ ቤተ ክርስቲያን ዝረኣናዮ፣ ኣብ እስራኤል ዝረኣናዮ ምልክታት ኩሉ እንታይ እንዳኾነ እንዳወሰኸ ክኸይድ ብግዲ እዩ። ብፍላይ ሕጂ ናይ እስራኤል በቃ ነታ ቤተ መቕደስ ንምስራሕ እንታይ ዝገብሩላ ዘለዉ፣ ንሸባሸቡላ ዘለዉ ግዜ እዩ። ስለዚ እቲ ዓበየ ደወል ንሱ እዩ ማለት እዩ። ሶ ኢንስታንትሊ እቲ መጀመርያ ዝኸውን እንታይ እዩ እንድሕር ዳ ኢልና፣ ምንጣቕ፣ ቀዳማይ ተሰሎንቄ ምዕራፍ 4 ካብ 13 እስካብ 18 ኣሎና። እዚ ቀዳማይ ዝኸውን ፍጻመ እንታይ ማለት ናይ ቤተ ክርስቲያን ምንጣቕ። እቲ ምንጣቕ ዝብል ቃል ክንሪኦ ኢና። ከምዚ ፎርስፉሊ ንሓደ ነገር ከምዚ ሽላ መጺኡ ካብ ማእኸል እተን ጨቃዊት ንሓንቲ ጨቃዊት ኣገብራ ቦግ ኣቢልዋ ይኸይድ ምሽ? ከም ዝነበረት ከማን ኣይርዳእካን እዩ እንተ ደይ ርኢኻዮ ነቲ ሽላ ማለት እዩ። በየን ከይዱ፣ እንታይ ኮይና እዛ ጨቃዊት እዚኣ፣ እንታይ ረኺብዋ ትፈልጦ ነገር የብልካን። ልክዕ ከምኡ ከዓ ማለት እግዚኣብሔር ይመስገን፣ ጎይታና የሱስ ክርስቶስ ድንገት ክመጽእ እዩ። ክመጽእ ከሎ ናይ ትእዛዝ ጭድርታ፣ ብመለኸት ኣምላኽ፣ ብድምፂ ሊቀ መላእኽቲ እንዳበለ ይነግረና ማለት እዩ። ብሰለስተ ዓይነት ድምፂ ከም ዝመፅእ እንዳረኣና ክንከይድና ንዕኡ ድንገት ከምኡ ክኸውን ከሎ ከዓ ኣምላኽ ይመስገን እታ ማሕበር ከዓ እንታይ ክትገብር እያ? ድምፁ ክትሰምዕ እያ። ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመፅእ እያ ኢልና ኣሎ ኣምላኽ ይመስገን። ናይ ወዲ ኣምላኽ ድምፂ እንታይ ዝገብር ማለት እዩ? ንምዉታት እንታይ ዝገብር? ህይወት ዝሰኩዕ፣ ህይወት ዝህብ። ኣሜን። ስለዚ ክልተ ዓይነት፣ እቲ ምንጣቕ ክኸውን ከሎ እቶም ካብ ምዉታት ዝትንስኡ፣ እንደገና ከዓ እቶም ብህይወት ዝጸናሕና ከዓ እንልወጥ። ኣይ ሆፕ ብህይወት ክንጸንሕ ማለት እዩ። ኣምላኽ ይመስገን የሱስ ክርስቶስ ክመጽእ ከሎ። ኣሜን ዶ ክሰምዕ? የስ፣ የሱስ ክርስቶስ በዚ ዘመንና፣ በዚ ናትና ጀነሬሽን፣ እቲ መዓስ እዩ ምስ ኣስ ወደይ፣ ቅድሚ ትማሊ ድዩ ትማሊ ንዕልል ነርና። ኣይ ፊል በቃ ክርስቶስ ኣብ ዘመንና ከም ዘይሓልፍ፣ ኣትሊስት ኣብ ዘመንና፣ ዋላ ኣብ ዘመንኩም እንተደይበልኩስ ካብ ዘመንና ከም ዘይሓልፍ I feel it. Everything፣ ኩሉ ነገር ናብ ፍጻሜ፣ ናብ መወዳእታ ገጹ ይኸይድ ኣሎ ብለኒ ነይሩ። ክብሪ ንኣምላኽ ይኹን። ስለዚ እቶም ካብ ምዉታት ዝሞቱ እንታይ ክኾኑ እዮም? ድምፂ ወዲ ኣምላኽ ክሰምዑ እዮም፣ ህይወት ክዘርኡ እዮም። ኣምላኽ ይመስገን። That's why እዩ ጎይታና የሱስ ክርስቶስ እንታይ ዝገብር? ጥሩምብኡ ዝነፍሕ ማለት እዩ። ንሕና ኸዓ ዓለም ሽዑ ኣይትሰምዖን እያ ነቲ ድምፂ እቲ። ብርቱዕ ድምፂ ክነሱ፣ ደንጎድጉድ ድምፂ ክነሱ፣ እንታይ ይብለና ቃል እግዚኣብሔር? ድምፂ እግዚኣብሔር ሲ ንእራባት የብሎ፣ ነኻውሕ ይጭንድሖ ይብለና። ብዙሕ ነገራት ንዱር የርግፎ እንዳበለ እዩ፣ ነኻውሕ ከም ዝተናጥቆ ይነግረና ማለት እዩ። ናይ እግዚኣብሔር ድምፂ ክመፅእ ከሎ ኣዝዩ ብርቱዕ እዩ። ብርቱዕ ግን ንመን ይመሲልኩም? ነቲ ዝመፀሉ እዩ፣ ነቲ ካልእ ምንም ኣይኮነን። ስለዚ ንማሕበሩ ኣዝዩ ብርቱዕ ዝኾነ ድምፂ ክኸውን እዩ። ድንገት ከዓ ክትከውን እያ፣ ክትልወጥ እያ። ክብሪ ንኣምላኽ ይኹን። ኣብ ደበና ኸዓ ተላዒልና ከም ንኸይድ መፅሓፍ ቅዱስ ይነግረና ማለት፣ እግዚኣብሔር ይመስገን። ሽዑ ድሕሪኡ ዝኸውን እቲ ኣውትላይን እዩ ሕጂ ክበኩም ማለት እዩ። ልክዕ ምስ ተወሰድና፣ ልክዕ ካብዚ ምስ ከድና ሓደ ነገር እዩ ዝኸውን ማለት እዩ። እዚ ክንብሎ ዝፀናሕና፣ ሰብ ዓስቡ ክረክብ እንድሕር ደኣ ኮይኑ፣ ሰብ እንድሕር ደኣ ሪዋርድ ክወሃብ ኮይኑ፣ እንታይ ክህሉ ክኽእል ኣለዎ? ፍርዲ ክህል ኣለዎ ማለት እዩ። ቢማ እንብሎ መንበር ፍርዲ ክርስቶስ ኩላትና ኢሉ ኣሎ። ኣብ ካልኣይ ቆሮንቶስ ምዕራፍ 4 ክዛረብ ከሎ፣ ኩላትና ኣብ መንበር ፍርዲ ክርስቶስ ክንገሃድ ብግዲ ኢሉ ኣሎ። ብግዲ እዩ። ኣይንመልቑን ኢና፣ ኣይነምልጥ ኢና። ጽቡቕ ነገሩ ግን እግዚኣብሔር ይመስገን፣ መንበር ፍርዲ ክርስቶስ ግን መንበር ምሕረት እዩ። ኣሜን። መንበር ጸጋ እዩ። ኣብኡ ናይ ሞትን ናይ ህይወትን ፍርዲ ዘይኮነሲ፣ ናይ ጉያኻ፣ ናይቲ ኣብ ምድሪ ከለኻ ዘርኣኻዮ ክርስትያናዊ ዲስፕሊን እንታይ ትገብረሉ እዩ ማለት እዩ? ኣብኡ ዓስብኻ እትቕበለሉ። ስለዚ ኣብ መንበር ፍርዲ ክርስቶስ እንታይ ክንከውን ኢና? ክንገሃድ ኢና። ክብሪ ንኣምላኽ ይኹን። ኣብዚ መንበር ፍርዲ እዚ ልክዕ እዚ ቢማ ዝብል፣ ነቲ ናይ ማራቶን፣ ጳውሎስ ብዙሕ ግዜ ካብቲ ናይ ግሪክ ባህሊ ወይ ከላ ካብቲ ናይ ግሪክ ኣበሃህላ፣ ምክንያቱ ሽዑ ዳርጋ ዓለም ብምሉኡ ብሓደ ቋንቋ ገይሩ ዝነበረ እቲ ናይ ግሪክ ቋንቋ እዩ ነይሩ፣ ብዙሕ መረዳድእ ዝነበረ ማለት እዩ። ነቲ ናቶም ካልቸር እንዳወሰደ እዩ። ስለዚ ልክዕ ከምዚ ሓደ ማራቶኒስት ወይ ከላይ ጎያያይ ወይ ስፖርተኛ ተወዳዲሩ ሲ፣ እታ እንታይ ትበሃል? እታ ስቴጅ እንታይ ትበሃል? እንታይ ኢና ንብላ ብትግርኛ? ገለ እያ ትበሃል። እታ ኣብታ ስቴጅ ማለት ቀዳማይ፣ ካልኣይ፣ ሳልሳይ ተባሂልካ ትስርዓላ፣ ልክዕ ከምኡ ዓይነት ፍርዳዊ እምበር ከምዚ ናይ ቤት ፍርዲ መስርሕ ኣይኮነን። ስለዚ ናይ ሽልማት እዋን ከም ዘሎ፣ ናይ ዓስቢ እዋን ከም ዘሎ፣ ጎይታ ነፍሲ ወከፍ ሰብ ነናእድኡን ዓዓስቡን ዝህበሉ ግዜ ከም ዝኾነ ኢና ንርኢ ማለት እዩ። ክብሪ ንኣምላኽ ይኹን። ሶ ድሕሪኡ ዝኸውን 7 ዓመት መርዓ እቲ ገንሸል። ኣሜን። መርዓ መን ድብል ዘሎ? መርዓ እቲ ገንሸል። መርዓት መርዓት ኣይኮነን ዘሎ፣ ናይቲ ገንሸል መርዓ። ጎይታና የሱስ ክርስቶስ ነታ ሕጽይቱ ማለት እዩ፣ ከም ንጽህቲ ድንግል ንክርስቶስ፣ ብቕንኣት ኣምላኽ ይቐንኣልኩም እየ እሞ ከም ንጽህቲ ድንግል ንክርስቶስ የሱስ ሕጽየኩም ኣለኹ ኢልና ጳውሎስ ኣብ ሮሜ፣ መን እዩ? ኤፌሶን ምዕራፍ 5 እውን ተመሳሳሊ ከምኡ ነጊርና ኣሎ ማለት፣ ምእንቲ ክቕድሳ፣ ርስሓት ወይስ ዕጣር ወይ ገለ ዘይብላ ገይሩ ምእንቲ ከቕርባ ኢሉሲ፣ በጃ ከም ዝሃበ፣ ርእሱ በጃ ከም ዝሃበ ኣብኡ ነጊርና ኣሎ። ክብሪ ንኣምላኽ ይኹን። ስለዚ እንታይ ኣሎ ማለት እዩ? ኮንሱሜሽን ኣሎ፣ መወዳእታ ኣሎ፣ ምጥርናፍ ናይታ መርዓትን ናይቲ መርዓውን ኣሎ። ክብሪ ንኣምላኽ ይኹን። ሓንሳብ ምስ ተጠራፍና ምስ ጎይታ ኸዓ ንሓዋሩ ምስኡ ክንነብር ኢና። ድሕሪኡ እንታይ የለን ማለት እዩ? ምፍልላይ ዝበሃል ነገር የለን። ኣሜን። ክኸይድ ከሎ መጽየ ክወስደኩም እየ ኢሉ ይኮነን? ስለዚ ሓንሳብ ምስ ወሰደና ግን ድሕሪኡ ኸዓ ኣብ ጽንሕ ኢሉ ኸዓ ድኸደሉ የለን። እቲ ገንሸል ኩሉ ግዜ ምሳና ይኸውን ማለት እዩ። ክብሪ ንኣምላኽ ይኹን። ስለዚ መርዓ እቲ ገንሸል ተባሂሉ ናይ 7 ዓመት ናይ ምጽንናዕ ግዜ ኣሎ። እቲ ራእይ ዮሃንስ ምዕራፍ 19 ክዛረብ ከሎ፣ ባይ ዘ ወይ፣ ምዕራፍ 4 ስጋብ ምዕራፍ 3 ብዛዕባ ቤተ ክርስቲያን ክዛረብ ጸኒሑ፣ ብድሕሪኡ ስጋብ ምዕራፍ 18 ዝውዳእ ብዛዕባ ቤተ ክርስቲያን ምንም ነገር ኣይዛረብን እዩ። ምክንያቱ ቤተ ክርስቲያን ኣብ ምዕራፍ 4 ምስ ተወስደት፣ ኣብ ምዕራፍ 19 መርዓት ገንሸል ኣኺሉ እዩ እሞ መርዓቱ ከዓ ተላልያ ኣላ፣ ብን ዝበለ ጻዕዳ ክዳን ክትክደን ከዓ ተዋህባ እንዳበለ ይዛረብ ማለት እዩ። ኣቱም ሰማያት ኣብኡ ዘለኹም ባህ ይበልኩም፣ ተሓጎሱ፣ ደስ ይበልኩም ኢለና። ናይ ሓጎስ ግዜ፣ ናይ ምጽንናዕ ግዜ። ኣሜን። መርዓ እቲ ገንሸል፣ መርዓ መቸም ኩሉ ግዜ ናይ ፌሳ፣ ናይ ደስታ ግዜ እዩ። ኣብ ምድሪ ግን በንጻሩ ኣቲ ምድርን ምልኣታን ግን ዲያብሎስ ቁሩብ ግዜ ከም ዘለዎ ፈሊጡ ብብርቱዕ ቁጥዓ ወሪድኩም ኣሎ እሞ ወይልኹም ተባሂሉ ተጻሒፉ ኣሎ ማለት እዩ። ስለዚ ኣብ ምድሪ ቁጥዓ ክኸውን ከሎ፣ ኣብ ምድሪ ጥፍኣት ክኸውን ከሎ፣ ኣብ ሰማይ ግን ምጽንናዕ ኣሎ፣ ሓጎስ ኣሎ ማለት እዩ። ስለዚ ፓራለል ነቲ ምንጣቕ ምስ ተነጠቕና ኣብ ሰማይ ን7 ዓመት ንጸንሓሉ ግዜ እቲ ዓብዪ መከራ፣ ሸውዓተ ናይ ጸበባ ዓመታት፣ ዳንኤል 9:27 እታ መበል 70 ሰሙን ኢልዋ ዘሎ ማለት እዩ፣ ኣብዚ ምድሪ እዚ ዝፍጸመሉ ግዜ እዩ ማለት እዩ። ስለዚ እዘን ናይ ጸበባ ዓመት ርእሰን ኣብ ክልተ እየን ዝምቀላ ማለት እዩ። እተን 3 ዓመትን ፈረቓን ሰይጣን መታለሊ፣ ምሻሎ ዲሰፕቲቭ እዩ። እንታይ ዝገብር? ኩሉ ግዜ ሳብትል ብዝኾነ መንገዲ፣ ሕቡእ ብዝኾነ መንገዲ፣ እናመሳሰለ፣ እናቐድሐ፣ ኮፒ እናገበረ፣ ኩሉ ግዜ ከምኡ ዝገብር። ናይ ኣምላኽ ነገር እናቐድሐ፣ ብፍላይ ንእስራኤል ኪዳን ክተኣታቶ እዩ ምስኦም ማለት እዩ። እቲ ኣንቲክራይስት መጺኡ፣ ብዙሕ ሰላም ዝመስል ነገር፣ ብዙሕ ዕርቂ ዝመስል ኪዳናት ክገብር እዩ። ማእኸል እቲ ናይ 3 ዓመትን ፈረቓን ምስ ኮነ ግን እንታይ ክገብር ከም ዝጅምር ኣብኡ ይነግረና ማለት እዩ። እቲ ኪዳን ከም ዘፍርሶ፣ ንእስራኤል ከኣ ርኡይ ብዝኾነ መንገዲ ክጭቁኖም፣ ክረግጾም ከም ዝጅምር፣ ኣብቲ መወዳእታ ናይቲ 7 ዓመት ግን ጎይታና የሱስ ክርስቶስ መጺኡ ከም ዝረድኦም ኣብ ዘካርያስ ክንሪኦ ኢና። ኣብቲ ከረን ዘይቲ ርእሱ ከም ዝረግጽ እሞ፣ ኣምላኽ ይመስገን፣ እግሩ ከም ዝረግጽ እሞ፣ ደሓር ብኡ ለሰ እግዚኣብሔር ፈጢሩሎም ኣብኡ መምለቖ ከም ዝረኽቡ፣ ካብቲ ጸበባ ከም ዝሃድሙ፣ ኣብቲ ፍርቂ ናይቲ ክስታይ ማለት እዩ። ብድሕሪኡ ከዓኒ ጎይታና የሱስ ክርስቶስ ምድሓን ከም ዘምጽኣሎም ንርኢ ማለት እዩ። ስለዚ እቲ ዓቢ መከራ ኢልዎ ኣሎ ጎይታና የሱስ ክርስቶስ ኣብቲ 24 21። እንደገና ኸዓ እዚ ንቤተ ክርስቲያን ደይምልከት ከም ዝኾነ ኣብ ኤርምያስ 30 ቁጽሪ 7 ጸበባ ያዕቆብ ኢልዎ ኣሎ። ጸበባ መን? ጸበባ ያዕቆብ። እዚ መከራ ዝረኽቦም እቶም ናይ እግዚኣብሔር ሰባት፣ ናይ ቤተ ክርስቲያን ደይኮነሲ እቶም ናይ ተስፋ ውሉድ ዝኾኑ ዘርኢ ያዕቆብ ማለት እስራኤል ንረኽቦም ናይ እስራኤል ጸበባ ከም ዝኾነ ኣብኡ ንርኢ ማለት ጸበባ ያዕቆብ ኢልዎ ኣሎ። ዳር ኣነ በብሓደ ስለ ንኸይድ ርኢና ማለት እዩ። ድሕሪኡ ኸ? So this is the first advent። ቀዳማይ ምጽኣት ናይ ጎይታና የሱስ ክርስቶስ ብስውር ዝመጸሉ፣ ብስውር ምስ መጸ ኸዓ ኣብ ምድርን ኣብ ሰማይን ዝኸውን ርኢና ኣለና። ኣብ ሰማይ ናይ ምጽንናዕ ግዜ ኣሎ፣ ናይ ሓጎስ ግዜ ኣሎ፣ መርዓት ገንሸል ኣሎ ማለት እዩ። ኣብ ምድሪ ኸዓ እቲ ዓብዪ መከራ፣ እቲ ዓብዪ ጸበባ ኣሎ። ባይ ዘ ወይ ሓደ ነገር ክብለልኩም እግረ መንገዲ ሃይላይት ክንሪኦ እንዲና እቲ ደሓር፣ ግን ብዙሕ ግዜ ሰባት ቤተ ክርስቲያን ሲ ፕሪ ትሪቡሌሽን እያ ትንጠቕ። ፖዚሽነይ ባይ ዘ ወይ እግረ መንገዲ ነጊረኩም ኣለኹ ማለት ፕሪ ትሪቡሌሽን፣ ቅድሚ መከራ፣ ቅድመ መከራስ ቤተ ክርስቲያን እንታይ ክትኮን እያ? ክትጽረግ እያ። መንፈስ ቅዱስ ክጽረግ እዩ ካብዚ ምድሪ እዚ ኢልና ክንኣምን ከለና፣ ገለገለ ክርስቲያናት ፈራሃት እዮም። ንመከራ ተዳለዉ ኣይኮኑን ይብሉና ማለት እዩ። ባይ ዘ ወይ እቲ ኔቸር ናይቲ መከራ ዘይምፍላጥ እዩ ሰባት ከምኡ ዘብሎም ማለት እዩ። መከራ፣ ቤተ ክርስቲያን ንመከራ ኩሉ ግዜ ተዳለወት እያ። ዝሓለፈ ግዜ እውን ኢለኩም ነይረ። መከራ ንቤተ ክርስቲያን እንታይ እዩ ዝገብራ? የጽርያ እዩ። ፒሪፋይ ዝገብራ፣ ዝሓሸት እዩ ዝገብራ። ኣብ ኳሊቲ ክትኣምን እዩ ዝገብራ ማለት እዩ ኣምላኽ። እቶም ጀንዊን ዝኾኑ ናይ እግዚኣብሔር ሰባት እዮም ኣብ መከራ ደው ኢሎም ንእግዚኣብሔር ዘገልግልዎ። ስለዚ የጽርየካ እዩ ማለት እዩ። ኣብቲ ዓቢ መከራ ዘሎ መከራ ግን መከራ ካብ ዓለም ዝመጽእ ጥራይ ኣይኮነን፣ ወይ ከላይ ካብቲ ኣንቲክራይስት ዝመጽእ ኣይኮነን። እግዚኣብሔር ብዓብዩ እንታይ ዝገብር እዩ? ንዓለም ቁጥዕኡ ዘፍስሰሉ እዩ ማለት እዩ። ቁጥዕኡ ዘውርደሉ። እግዚኣብሔር እዩ ዝቁጥዓ ንምድሪ። እግዚኣብሔር እንታይ ዝገብር? ንምድሪ ክፈርዳ ዝጅምር። መጽሓፍ ቅዱስ ከዓ ብንጹር ነጊርና ኣሎ ማለት እዩ። ተሰሎንቄ ክነግረና ከሎ ኣምላኽ ንምድሓን እምበር ንቁጥዓ ኣይመደበናን። ንሕና መዝሓል ቁጥዓ እግዚኣብሔር ኣይኮናን። ናይ እግዚኣብሔር ቁጥዓ ኣብ ጎይታና የሱስ ክርስቶስ ዝሒልልና እዩ። ኣሜን። ንሕና ምሕረቱ ዝተቐበልና ሰባት ስለ ዝኾንና ንዓለም ቁጥዕኡ ንዓና ምሕረቱ፣ ንዓለም ቁጥዕኡ ንዓና ቅጽዓቱ። ናይ እግዚኣብሔር ቅጽዓት፣ እግዚኣብሔር ቁጥዓ ግን ንኣመንቲ ኣይኮነን፣ ኣይምልከቶምን እዩ። እግረ መንገደይ ሃይላይት ገብረልኩም ስለ ዝደለኹ እየ። ስለዚ እቲ 7 ዓመት ምስ ተወደአ ብድሕሪኡ እቲ ካልኣይ ምጽኣት ጎይታና የሱስ ክርስቶስ ብግህዶ ማለት እዩ፣ ምስ ማሕበሩ። ኣሜን። ካልኣይ ምጽኣት ጎይታ ምስ ቅዱሳኑ፣ ወስኹላባ፣ ምስ ቅዱሳኑ እንደገና እንታይ ዝገብረሉ ዝመጸሉ ግዜ እዩ ማለት እዩ። ኣምላኽ ይመስገን። ኣብዚ እቲ ራእይ ዮሃንስ 19 ነጊርና ኣሎ ማለት እዩ። ኣብኡ እቲ ውግእ ኣርማጌዶን ከም ዝኸውን፣ ሕጂ ብዙሕ ግዜ እቲ ውግእ ክበሃል ከሎ ክስታይ ንኾይና ከምዚ በቃ ሰይጣንስ ብርቱዕ። ሓደ ግዜ ሲ I don't know, somehow, actually ኣነ እኳ ኣይጸለኹን፣ ግን ብዙሕ ግዜ ዝጽለየሉ ነይሩ፣ ደሊቨር ኣይኮነን ገለገለ። ድሕሪኡ ጀስት ረኺበ ማለት ካውንስል ክገብሮ ኢለ ረኺበዮ፣ ረኺብና። ድሕሪኡ ትፈልጥ ኣለኻ ኢሉ፣ ሰይጣን እኮ ብርቱዕ እዩ ይብለኒ ማለት ናይ ሰይጣን ዕቤት ጥራይ እዩ ዝረኣየ ማለት እዩ። እዋ፣ ሕጂ እቲ ባክግራውንዱ ብናይ ጥንቆላ ኣሰራርሓ፣ ብናይ ኣዲኡ፣ ብናይ ገለገለ ዲግ ዝበለ ናይ ጥንቆላ ኣሰራርሓ ነይሩ እዩ ማለት እዩ። ኣዲኡ ጠንቋሊት እያ ነይራ። ድሕሪኡ so what፣ እንታይ እሞ ማለት ሰይጣን ሲ በርቲዑ፣ ኦኬ፣ ሕራይ ብርቱዕ እዩ ድሓን፣ ምሳይ ክገጥም፣ ምስ ገላ ክገጥም፣ ምስ ብርቱዕ ይኹን፣ ምስ ክርስቶስ ክገጥም እኮ he is nothing ኢለ ማለት። ኖ፣ ኣብቲ ኣይፈለጥካን፣ ኣብቲ መወዳእታ ዓለም እኮ ምስ ሰይጣን እኮ እዩ ዝገጥም፣ ምስ ሰይጣን እኮ እዩ ውግእ ዝኸፍት ገለ ኢልና ማለት። ሕጂ ኦቨር ኤግዛጀሬት ዝገብሮ ነቲ ናይ ክስታይ ከምኡ ይኮነን እቲ ሓሳብ ማለት እዩ። It is the war between the evil and the good ማለት እዩ። ብዛ ኣንጻር እቲ ጽቡቕን ሕማቕን፣ ኣንጻር እቲ ሰናይን ክፉእን፣ መወዳእታ እንታይ ዝኾነሉ ማለት ጸልማት ክውገድ ኣለዎ። ሰይጣን ክውገድ ኣለዎ፣ ክሰዓር ኣለዎ። መወዳእቱ ስርሑ ዘበለ ኩሉ ከንቱ ክኸውን ኣለዎ። ምኽሩ ዘበለ ኩሉ ክፈርስ ኣለዎ። ክብሪ ንኣምላኽ ይኹን። ንሱ ደኣሉ ዘርእየና ዘሎ እምበር ጎይታና የሱስ ክርስቶስ መጺኡሲ ፊት ንፊት ምስ ሰይጣን ክከራፈስ፣ ሰይፊ ክመልሕ ገለገለ ኣይኮነን ዘሎ እቲ ጽሑፍ ማለት እዩ። ተሰሎንቄ ክነግረና ከሎ ብምግላጽ ምጽኣቱን ብቓል ኣፉን ገይሩ ከዓ እንታይ ክገብሮ እዩ ዝብለና መጽሓፍ ቅዱስ? ከንቱ ክገብሮ እዩ። ኣሜን። ኣፒር ክገብር ከሎ፣ ክመጽእ ከሎ፣ ጎይታና የሱስ ክርስቶስ ይብሎ ዶ ይነበርን ኣብዚ ምድሪ እዚ? ብዘይ ግዜኡ ዶ ከተሳቀየና መጺኻ? እቲ ቅዱስ ወዲ ኣምላኽ መን ምዃንካ ፈሊጥናካ ኣለና እንዳበሉ ይዛረቡ ነይሮም ማለት እዩ። ስለዚ ገና ኣፒር ብምግባር እዩ ጎይታና የሱስ ክርስቶስ እንታይ ዝገብሮ? ኩሉ ስርሑ ከንቱ ዝኸውን ብቓላት ኣፉ። ጀስት ናይ ጎይታና የሱስ ክርስቶስ ቃላት ሲ እንታይ እየን ማለት እዩ? ሰይፊ እየን። ካብ ኣፉ ከዓ ክልተ ዝኣፉ ሰይፊ ይወፅእ ኢልና ኣሎ። ኣምላኽ ይመስገን። ስለዚ ገና ብምጽኣት እንድሕር ዳሪና ናይ ጎይታና የሱስ ክርስቶስ ኣብቲ ራእይ ዮሃንስ ሕጂ እቲ ናቱ ግሎሪ ካብ ምዉታት ምስ ተንስአ ማለት እዩ። ገጹ ከምታ ብሓይሊ ትበርህ ጸሓይ ዝመስል ኢልዎ ኣሎ ኣምላኽ። ደሃዩ ከም ደሃይ ብዙሕ ማያት ኢልዎ ኣሎ። እግዚኣብሔር ይመስገን። ስለዚ ብጣዕሚ ዝህድድ፣ ብጣዕሚ ዝድህል፣ ዝርብሽ ዓይነት ነገር እዩ ዘሎ ማለት። ገና ጎይታና የሱስ ክርስቶስ ክግለጽ ከሎ እንታይ ክኸውን እዩ? ከንቱ ክኸውን እዩ። ስለዚ እቲ ውግእ ኣርማጌዶን ክኸውን እዩ። ክርስቶስን እቲ ነቢይ ሓሶትን ናብቲ ቀላይ ሓዊ፣ መጀመርያ ናብቲ ቀላይ ሓዊ ቅድሚ ሰይጣን ዝድርበዩ መን እዮም? እቲ ነቢይ ሓሶትን እቲ ኣንቲክራይስትን ናቱ ነቢይን ማለት እዩ። ናብቲ ቀላይ ሓዊ ብህይወት ከለዉ እንታይ ክኾኑ እዮም? ክድርበዮም ማለት እዩ። ሰይጣን ን1000 ዓመት ይእሰር። ኦኬ፣ ሶ ናይ 1000 ዓመት መንግስቲ ካብኡ እንታይ ትገብር ማለት እዩ? ትጅምር ማለት እዩ። ኣምላኽ ይመስገን። ቅዱሳኑ ሒዙ መጺኡ ኣሎ ጎይታ። ንጎይታ ከም ንጉስ፣ ንጉስ ኣብቲ ቀዳማይ ምጽኣቱ ንጉስ እዩ ነይሩ። ኦፍ ኮርስ ንጉስ ኣይሁድ ኢሎም ጽሒፎምሉ ኣይጸሓፉሉ እንድዮም? ግን ሃምብል ዝኾነ ንጉስ ማለት እዩ። ኣብ ጻዕብ ኣድጊ ዝተወጥሐ ንጉስ ኮይኑ እዩ መጺኡ። ዳሕረዋይ ንጉስ ግን ክብሪ ንኣምላኽ ይኹን፣ እንዳቐጽዐ ጥዋዋዕ እንዳበለ፣ ኣምበላይ ፈረስ ተቐሚጡ ብግርማ ዝመጽእ ንጉስ እዩ። ክብሪ ንኣምላኽ ይኹን። ንጉስነቱ ከዓ ብግልጺ እዩ ዝረአ። እዚ ኣብቲ ናይ መወዳእታ ዝገርም ን1000 ዓመት ዝኣክል ምስ ጸንሐሲ ሰይጣን መሊሹ ይፍታሕ እዩ። እቶም ዘስሕቶም እንተለዉ እውን፣ ፍቓዶም ዝህቦ እንተለዉ እውን፣ ሕጂ እውን እንታይ ክኾኑ መታን ክፍተኑ መታን ሰይጣን ይፍታሕ እዩ። ድሕሪኡ እቲ ናይ ጎግ ማጎግ ውግእ ከም ዝኸውን፣ ጎግን ማጎግን ኢልዎ ኣሎ። ድሕሪኡ ግን ናይ መወዳእታ ፍርዲ ናይ ሰይጣን ምድርባይ ናብቲ ቀላይ ሓዊ ይኸውን። ብድሕሪኡ እንታይ ትኸውን ማለት እዩ? ምድሪ እንታይ ክትከውን እያ? ትጠፍእ። እታ ዝተበላሸወት ምድሪ፣ እታ ዝረኸሰት ምድሪ፣ እታ ብዙሕ ነገር ዝሓለፈት ምድሪ እንታይ ክትከውን እያ? ክትጠፍእ እያ። ድሕሪኡ ፍርዲ ጻዕዳ ዙፋን ክኸውን ከም ዝኾነ ኣብኡ ይነግረና ማለት እዩ። ምድሪ እንታይ ትኾን እያ? ምስ ኣበለት፣ ምስ ጸረየት ምድሪ፣ ፍርዲ ጻዕዳ ዙፋን፣ ኩለን ነፍሳት ማለት እዩ። ከካም ዘለዎ ምዉታተን ኩለን ክህባ እየን ማለት እዩ። ሲኦል ኩሉ ምዉታቱ ምስ ሃበ እንታይ ክኸውን እዩ? ፍርዲ ጻዕዳ ዙፋን ኣሎ። ብድሕሪኡ ሓድሽ ሰማይ ሓድሽ ምድርን። ዝገርመኩም ኣብቲ ናይ 1000 ግዜ ሲ፣ ሕጂ ብዙሕ ግዜ እንታይ ድመስለና? ሰይጣን እዩ ዘስሕተና ዝመስለና ኣይኮነን። ሰይጣን እዩ ሓጢኣት ክንገብር ዝገብረና ዝስምዓና። ግን ኣብቲ 1000 ዓመት ሲ እንታይ ከም ዘሎ ይነግረና፣ ደይምእዛዝ ከም ዘሎ ይነግረና ማለት እዩ። ወዲ 100 ዓመት ዝሞተ ሲ ከም ተቐዝፈን፣ በቃ ብሓጢኣቱ ከም ዝተቐዝፈን፣ ከም ዘበለን ኮይኑ ክውሰድ ይብለና ማለት። ሰባት እንድሕር ደኣ እቲ ጋድሊ ዝኾነ ካራክተር ዲስፕሌይ ዘይገበሩ ብንእስነቶም እንታይ ከም ዝኾኑ፣ ከም ዝሞቱ፣ ከም ዝቕዘፉ ይነግረና ማለት እዩ። ኣብ ርእሲኡ እውን ተጎን ፈሰስን ዘይሃባ ሃገራት እንታይ ከም ዝገብር ጎይታና የሱስ ክርስቶስ ከም ዝቐጽዕ ይነግረና። ገሊአን እውን ሪበል ዝገብራ ኣንጻር ጎይታና የሱስ ክርስቶስ እንታይ ዝገብራ ማለት ዝዕምጻ መንግስታት ከም ዘለዋማ ከም ዝቕጽዓ ንሳቶም እውን ይነግረና እዩ ማለት እዩ። ኣብኡ ክንሪኦ ኢና ማለት እዩ። ሕጂ እዚ እንታይ እዩ ዘርእየና መሲልኩም? ሰብ ብዙሕ ግዜ ዝኾነ ይኹን ነገር በደል ክብድል ከሎ፣ ሓጢኣት ክገብር ከሎ ንመን እዩ ከልግበሉ ደሊ? ሰይጣን እዩ ዝብል። ሰባት ክላገጹ እንታይ ኢሎም ኣለዉ? ኣይ እዚኣስ ኣነ እውን ኣይፈልጣን እየ ነይረ፣ ካባኻ እየ ፈሊጠያ ኢሉ ይብሉ። ሰይጣን ምንጪ ኩሉ ክፉእ እዩ፣ ከምኡ ኣይኮነን። ግን እቲ ውዱቕ ባህሪ፣ እቲ ውዱቕ ኔቸር ስለ ዘሎ ናይ ሰይጣን ድርኺት ጥራይ ኣይኮነን ዘድልየካ ማለት እዩ ሓጢኣት ክትገብር። እንታይ እውን ኣሎ ማለት እዩ? እቲ ኮዝ፣ እቲ ምንጪ እኳ ንሱ ክንሱ፣ ግን ሕጂ ናቱ ባህሪ፣ እቲ ውዱቕ ባህሪ ናይ ሰይጣን ባህሪ ሳይ ገይርዎ እዩ ሰብ ተላቢስዎ እዩ ማለት እዩ። ስለዚ ንሱ ሪፍለክት ክኸውን ይኽእል። ዳትስ ዋይ ከዓኒ ኣብቲ ናይ መወዳእታ ዘመን መወዳእቱ ተፈቲሑ እውን እንድሕር ደኣ ነቲ ናይ ሰይጣን ነገር ክእዘዙ ድልዋት ኣለዉ ኮይኖም ሰባት እንደገና ዕድል ዝውሃቦም ናይ ፍቓድ ኣምላኽ ስለ ዝኾነ ማለት እግዚኣብሔር ይመስገን። ክብሪ ንኣምላኽ ይኹን። ኦኬ። ሶ ንምንታይ እዩ ክርስቶስ እንደገና ምምጻእ ዘድልዮ? ዋይ ንምንታይ ክርስቶስ እንደገና ምምጻእ ኣድልይዎ? ሓንሳብ መጺኡ እንድዩ ኣብኡ ከሎ ድሌቱ ሓሳቡ ክፍጽም ይኽእል ነይሩ እንድዩ። ኦፍ ኮርስ ዕላማታት ስለ ዘለዎ እዩ ማለት እዩ። ስለዚ ነዚ ገለ ብሓሙሽተ ነጥብታት ጌርና ክንሪኦ ክንፍትን ኢና ማለት እዩ። ኣምላኽ ይመስገን። ስለዚ ቀዳማይ ክርስቶስ ንማሕበሩ ክመጽእ እዩ። ኣሜን። ክርስቶስ ዝመጽእስ ንማሕበሩ እዩ። ክብሪ ንኣምላኽ ይኹን። ስለዚ ምጽኣት ክበሃል ከሎ ንማሕበሩ እንታይ እዩ? ጽቡቕ ዜና እዩ። ጽቡቕ ወረ እዩ። ማራናታ እያ ክትብል ዝግባእ። ምኽንያቱ እንታይ ኢሉ? ዘኽታማት ኮንኩም ኣይሓድገኩምን ኢሉ መንፈስ ቅዱስ ገዲፍልና ኣይኮነን ድዩ? መንፈስ ቅዱስ ኣብዚ ምድሪ እዚ ከሙቐና ጸኒሑ ኣሎ፣ ክሕልወና ጸኒሑ ኣሎ፣ ኢንካሬጅ ገብረና፣ ከጸናንዓና፣ ብብዙሕ መንገዲ ክድግፈና ጸኒሑ ኣሎ። ኣምላኽ ይመስገን። ግናኸ እቲ ቀዳማይ መጸናንዒ የድልየና እዩ። ክርስቶስ የሱስ እንደገና ክመጽእ እየ፣ ክወስደኩም እየ ዝበለና፣ ዝሃበና ተስፋ ንምፍጻም እንታይ ክገብር እዩ ማለት እዩ? ክመጽእ እዩ ማለት እዩ። ኣምላኽ ይመስገን። ከይደ ስፍራ ምስ ኣዳለኹልኩም፣ ኣብቲ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትኮኑሲ ተመሊሰ ክመጽእ እየ እሞ ናባይ ክወስደኩም እየ ዝበለ ተስፋ ዝኣተወልና ስለ ዘሎ ኣምላኽ ይመስገን ክመጽእ ብግዲ እዩ ማለት እዩ። ሶ እቲ ትንቢታዊ ቃላት፣ እቲ ዝሃበና ተስፋታት ብምሉኡ ክፍጸም ስለ ዘለዎ ጎይታና የሱስ ክርስቶስ ክመጽእ ብግዲ እዩ። ክመጽእ ክንብል ከለና ግን ጋህዲ፣ ፊዚካሊ ኤንድ ኢንዲቪጁዋል፣ ፐርሰናሊ ማለት እዩ። ኣምላኽ ይመስገን። ፊዚካሊ ኤንድ ፐርሰናሊ ልክዕ ከምቲ ክኸይድ ከሎ እንድሕር ደኣ ርኢና ኣብቲ ምዕራፍ 2 ግብረ ሃዋርያት ቁጽሪ 11 ሲ ንምንታይ ኢኹም ደው ኢልኩም ዘለኹም? ከምዛ ናብ ሰማይ ክዓርግ ከሎ ክትርእይዎ ዘለኹም ሲ ከምኡ ኸዓ እንታይ ክገብር እዩ? ክመጽእ ኢሎምና እዮም። ኣምላኽ ይመስገን። እቶም መላእኽቲ ከምኡ ኢሎሞም ክመጽእ ኢሎም። እግዚኣብሔር ይባረኽ። ስለዚ ጎይታና የሱስ ክርስቶስ ሊትራሊ ማለት እዩ ፊዚካል እንታይ ክገብር እዩ? ክመጽእ እዩ። ኣብቲ ቀዳማይ ምጽኣቱ ኦፍ ኮርስ ንማሕበሩ ክወስድ እዩ። ኣብ ምድሪ እውን ኣይረግጽን እዩ። ግናኸ ፊዚካሊ ክመጽእ እዩ። ተስፋ ማሕበሩ መታን ክፍጽም፣ ማሕበሩ መታን ክወስድ። ክብሪ ንኣምላኽ ይኹን። ካልኣይ ክርስቶስ ንምድሓን እስራኤል እንታይ ክገብር እዩ? ክመጽእ እዩ። ንምድሓን እስራኤል ክመጽእ እዩ። ክንሪኦ ጸኒሕና እቲ ዓብዪ መከራ ኦረዲ ዝዓበየ ኣድህቡ ወይ ከላይ ፎካሱ ኣበይ እዩ? ኣብ እስራኤል እዩ ክኸውን ማለት እዩ። ዓብዪ ፍጻሜ እዩ። ስለዚ ካብቲ ኣንቲክራይስት ዝተርፉ ማለት እዩ፣ ካብቲ መከራ ዝተርፉ ትርፎፍያ፣ ሒደት ትርፎፍያ ክህልው እየ ማለት እዩ። ግን እቲ ደስ ዝብል ግን እግዚኣብሔር ይመስገን ሽዑ እስራኤል ብምልእታታ ከም ትኸውን ከም ትድሕን መጽሓፍ ቅዱስ ይነግረና ማለት እግዚኣብሔር ይመስገን። ኣብ ሮሜ ጳውሎስ ካብ ኢሳያስ ኮት ገይሩ ኢንተርፕሬት ገይሩ ክነግረና ከሎ ከምዚ ኢልና ኣሎ ማለት እዩ። ከምቲ ጽሑፍ ተበጃዊ ካብ ጽዮን ክመጽእ እዩ፣ ካብ ያዕቆብ ከኣ ረሲእነት ከርሕቕ እዩ፣ ሓጢኣቶም ምስ ኣርሓቕኩ ኪዳነይ ምሳታቶም እዚ ክኸውን እዩ ዝብሎ ብዘሎ እስራኤል ክድሕን እዩ ይብለና። ኣምላኽ ይመስገን። ስለዚ እቲ ሓጢኣት ምርሓቕ፣ እቲ ጽሩይ ማይ ክነጽገሎም እየ ገለ ዝብል ትንቢታት ኣብ ማሕበር ጥራይ ኣይኮነን ዝፍጸም። ብዓብዩ ንእስራኤል ዝተነግረ ትንቢት ስለ ዝኾነ ኣምላኽ ይመስገን ኣብ እስራኤል ሊትራሊ ክፍጸም ስለ ዘሎ ጎይታና የሱስ ክርስቶስ ክመጽእ እንደገና ኸዓ ክብጀዎም ከድሕኖም ብግዲ እዩ። ልክዕ ኣብቲ ፍርቂ ዓመት ማለት እዩ። ኣብቲ ፍርቂ ነቲ ኪዳን ከፍርሶ ምስ ጀመረ እቲ ኣንቲክራይስት፣ ነቲ ኣብቲ ቅዱስ ዝበሃል ቦታ ርኹስ ነገር ክስውእ ምስ ጀመረ፣ ብብዙሕ መንገዲ ጸርፊ ከውጽእ ምስ ጀመረ፣ ለካ ኣቦታትና ዝሰቐልዎሲ ንሱ እዩ እቲ ትኽክል ክርስቶስ፣ ለካ ንሱ እዩ እቲ መድሓኒት መሲሕ ኢሎም ንክርስቶስ የሱስ ኣፍልጦ ስለ ዝህቡ ኣምላኽ ይመስገን፣ ክርስቶስ ከኣ እንታይ ክገብሮም እዩ ማለት እዩ? ከድሕኖም ክመጽእ እዩ። ሳልሳይ፣ ክርስቶስ ክገሃድ ዘለዎ ጸረ ክርስቶስ ወይ ከላይ ሰይጣን ክስዕር ክመጽእ እዩ። እንቶይ ተንኪፈ ነይረ። እዚ ሓሳብ እዚ ቃለሶ፣ ይበኣሶ፣ ይገጥመሉ ማለት ኣይኮነን። ግናኸ ክመጽእ ኣለዎ። እንታይ ክገብሮ? ነቲ ናይ ጸልማት ኣሰራርሓ፣ ነቲ ናይ ኣንቲክራይስት ስራሕ መወዳእታ ክገብረሉ፣ ከኽትመሉ ማለት እዩ። ኣምላኽ ይመስገን። እቲ መፍረስ ሕጊ ድማ ሽዑ ክግለጽ እዩ። ንሱ ጎይታና የሱስ ክርስቶስ ብመንፈስ ኣፉ ከጥፎ። ኣሜን። ብምግላጽ ምጽኣት እውን ከንቱ ክገብሮ ኢልና። ብመንፈስ ኣፉ ገይሩ እንታይ ክገብሮ እዩ? ከጥፎ እዩ። ብምግላጽ ምጽኣት እውን ከንቱ ክገብሮ። ስለዚ ናይ ሰይጣን ምኽሪ፣ ናይ ሰይጣን ኣሰራርሓን ከንቱ ንምግባር ናይ እግዚኣብሔር ሬይን፣ ሓድሽ ሰማይ፣ ሓድሽ ምድሪ፣ ብድሕሪኡ ኸዓ ሓጢኣት ዘይብሉ፣ ክፍኣት ዘይብሉ፣ ሓድሽ ዝኾነ ግዝኣት መታን ክጅምር፣ ንዕኡ መኸተምታ ንክገብረሉ ጎይታና የሱስ ክርስቶስ ክመጽእ እዩ። እንደገና ክርስቶስ ንምፍራድ ኣህዛብ ክመጽእ እዩ። እቶም ኣብ ሰማይ ዝነበሩ ሰማእትሲ እንታይ ኢሎም? ክሳብ መዓስ ኢኻ ሕልና ዘይትፈዲ? ደም እቶም ቅዱሳን እንታይ ገብር? ኣብ ቅድሚ እግዚኣብሔር ይጠርዕ እዩ። ኣብ ቅድሚ እግዚኣብሔር የእዊ ማለት እዩ። ስለዚ እግዚኣብሔር ነቶም ዓመፅቲ፣ ነቶም ጽዋኦም ዝመልአ ዝቐጽዓሉ ግዜ ኣሎ ማለት እዩ። ንምድሪ ብሓውን ብድንን ፍዳ ዘርእየላ ማለት። ስለዚ ንዕኡ ንክገብር ጎይታና የሱስ ክርስቶስ እንታይ ክገብር እዩ? እንደገና ክመጽእ እዩ። ኣብ ፍርዲ ከዓ መታን ከቑሞ ማለት እዩ። ግናኸ ወዲ ሰብ ብክብሩ ምስ መጸ፣ ኩሎም መላእኽቲ እውን ምስኡ፣ ሽዑ ኣብ ዙፋን ክብሩ ይቕመጥ ኢሉ። ናይ መወዳእታ ማለት እዩ፣ ጻዕዳ ዙፋን ፍርዲ። ኩሎም ኣህዛብ ድማ ኣብ ቅድሚኡ ይእከቡ። ኩሎም ኣህዛብ እንታይ ክኾኑ እዮም? ኣብ ቅድሚኡ ይእከቡ፣ ከካብ ዘለዋ። ንሱ ኸዓ ጓሳ ነባጊዕ ካብ ኣጣል ከም ዝፈላለየን ኣብ ንሓድሕዶም ይፈላልዮም ኢሉ። ስለዚ እቲ ዝኸውን ኣብቲ ታሕቲ እንዳረኣኹሞ ክትከዱ ትኽእሉ ኢኹም። ዝርዝራዊ ዝኾነ ሓሳብ ኣሎ ማለት እዩ። ናይ መወዳእታ ሓሙሻይ ከዓ ናይ 1000 ዓመት መንግስትነት ኣብ ምድሪ ክተክል ክምለስ እዩ። እንደገና ከዓኒ ንጉስ እዩ። እቲ ንዳዊት ዝተዋህበ ተስፋ ኣሎ ማለት እዩ። ኣምላኽ ይመስገን። ካብ ቤቱ ንግስነት ከም ዘየዝብለሉ፣ እዚ ብዓብዪ ፍጻመ ዝረክብ ብመን እዩ? ብጎይታና የሱስ ክርስቶስ እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ኣብ ልዕሊ ኩላ ምድሪ ክነግስ፣ በታ መዓልቲ እቲኣ እግዚኣብሔር ሓደ፣ ስሙ እውን ሓደ ክኸውን እዩ ይብለና። እዚ ኣብቲ ራእይ 20 ቁጽሪ 4 ክነግሮ ከሎ፣ እቲ ንዓይ ዘመን ንግስነት ከዓ ን1000 ዓመት ከም